زيناتات سبورت سخبركم تخاتلتي زيناتات سبورت نلومن زدلنايو حصرت زيناتات سبورت قصيلنا نسعبلكم سناي مكتتال إيرتراوي ألكساندر إيساق ريال سوسيدا مرحنة لاليغا ختحز أخيلوا سنبت مشات 22 حدار لاليغا اسبانيا خبز انغودم عبيت ግጥማት ሓደ አመንጎ ጋንታታት ሪያል ሶሲዳን ካዲዝን ዝተካየደ ጾታ ይነሩ ኣብቲ ግጥም ብትውልዱ ኤርትራዊ ዜግነቱ ድማ ሽወደናዊ ዝኾነ ወዲ 21 ዓመት ኮብ አጥቃይ ሪያል ሶሲዳ አሌክሳንደር ኢሳቅ ድሕሪ ዕረፍቲ ብዘመዝገባ እንኮን ብልጽትን ሾቶ ተሓጊዛ ጋንቱ ንመቀናቅንታ ሓደ በዋዶረቲ ዓክት ወጽእ ኪላ በዚ ድማ ሶሲዳ ካብቲ ጾታ ሙሉእ 3 ነጥቢ ሓፊሳ ብምውጻእ ናይ ላሊጋ መሪሕነታ ዝያዳ ኣደልዚላቶላ ንዓመ 832,000 ፓውንድ ናተኸፍለ ን5 ዓመት ክጻወት ኣብ ሰነ 2019 ምስ ሪያል ሶሲዳ ውዕል ዝختመ አሌክሳንደር ኢሳቅ ነታ እንኮም ዕወቲ ሾቶ ኣብ መበል 66 ደቂቕ ከመዝግባ ኽኢሉ ወዲ ጋንቱ አድናን ጃኑዛጅ ናብ ከባቢ ልዳት ዝቆረጣ ኩዕሶ አሌክሳንደር ዕሉ ኩሎም ተኸላኸልቲ ካዲዝ ነጢሩ ብሩሱ ገጩ ምስኪዕታ ረኺብዋ ንጋንቱን ደገፍቲ ጋንቱን ድማ ጸባ ኣስቲዎም ተጻወቲ ሪያል ሶሲዳ ነቲ ጸወታ ብ72 ሚታዊት ዮም ዓብሊሎም መምሲዮም ከም መርኣያ ናይዚ ድማ ሾቶታት ክኾና ዝግበን 5 ተረርቲ ቅላዓት ፈቲኖም እንተኾነ ገሊአን በሓላዊ ልዳትን ተኸላኸልትን ካዲዝ መኺነን ገሊአን ከ ኦፍሳይድ ከይደን በአንጻሩ አጥቃዕቲ ካዲዝ ወላ ሓንቲ ኩዕሶ እንትኹን ናብ ልዳት ሪያል ሶሲዳ ብትኽክል ኣይቆልዑን ሪያል ሶሲዳ እዚ በአሌክሳንደር ኢሳቅ ኣቢላ ኣብ ልዕሊ ካዲዝ ዘመዝገቦ ተዓወት መበል ሻድሻይ ተኸታታሊ ዓወታ ኮይኑ ተሰኒዱሎ በዚ ኸ ኣክሳብ ሕጂ ኣካይዳቶም ካብ ዘላ 10 ግጥማት 23 ነጥቢ ብምሁላል ንላሊጋ ቀዳመይቲ ኮይና ትመርሖላ ካልኣይ ደረጃ ሒዛ እግሪ እግራ ትስዕብ ዘላ አትሌቲኮ ማድሪድ ድማ 20 ነጥቢ ከተዋህልል ኪላላ እንተኾነ ገና ክልተ ጸወታታት ተሪፍዋ ብምሁላው ንሪያል ሶሲዳ ክትመዓራርያ ወይ እውን ክትቅድማ ልዕል ተኸለለዋ ሪያል ሶሲዳ ዝመጽ ሐሙስ ናይ ሊግ ኤውሮጳ ገጥም ከተካይዳ በዚ መሰረት ናብ ሆላንድ ተጓዒዛ አንጻር ጋንታ ኤዘዲ አልክማር ክትገጥምያ ዝመጽ ቀዳም ድማ ኣብ ላሊጋ ምስታ ሳልሳይ ደረጃ ሒዛ ትግዝግዘላ ቪላሪያል ከቢድ ግጥም ይጽበያሎ ክለባት ላሊጋ ክሳብ ሕጂ ኣካይደኖ ብዘለዋ ጾታታት ሪያል ሶሲዳ አትሌቲኮ ማድሪድ ቪላሪያል ሪያል ማድሪድን ካዲዝን ካብ ቀዳማይ ክሳብ 5 ደረጃ ንዘሎ ተርታ ክሕዛን ከለዋ እታ ንብዙሕ ዓመታት ላሊጋ ዓብሊላቶ ጸንሐት ባርሴሎና ድማ ኣብ መበል 10 ደረጃ ተቐሚጣ ትርከብ ሪያል ሶሲዳ በዚ ተንጸባርቆ ዘላ ድንቅ ዝኾነ በቃዓን ተዳቀጽላ ናይ ክተሽን 2021 ላሊጋ ተዓዋቲት ክትከውን ዛዓግታ ከምዘ የለዮም ተንተንቲ ስፖርት ዝገልጹ ዘለው ቁጥር 19 ማልያ ወዲዩ ኣብ መስመር መጥቃዕቲ ሪያል ሶሲዳ ብምጽዋት ነታ ጋንታ ቀንዲ በዓል ውዕለታ ኮይኑ ዘሎ አሌክሳንደር ኢሳቅ ድማ ቅድሚ ናብ ላሊጋ ምምጹ ምስ ክለባት ሽወደን ጀርመንን ሆላንድን ብምጽዋት ናይ መጻኢ ብሉስ ኮኸብ ተጻዋታይ ከም ዝኸውን ብግብሪ ከመስክር ክኢሉ እዩ ንሱ ገና ወዲ 15 ዓመት እንከለዩ ኣብ ክተሽን 16 ምስ ሽወደናዊት ክለብ AIK ተሰሊፉ ድንቅ በቃዓት ከንጸባርቕ ጀሚሩ በቲ ዘንጸባርቆ ዝነበረ ብሉጽ በቃዓት ዝተመሰጠት ጀርመናዊት ክለብ ቦሩሲያ ዶርትሙንድ ድማ ንጋንቱ 9 ሚልዮን ዩሮ ከፊላ ን6 ዓመት ምስኣ ክትጻወት ኣብ ጥሪ 2017 ኣፍሪማቶ አሌክሳንደር ኢሳቅ ወላካ ምስ ሪያል ማድሪድ ክጽምበር ይዘራረብ ኣሎ ዝብል ወረ ይናፈስ እንተነበረ ንሱ ግን ንማድሪድ ገዲፉ ናብ ቦሩሲያ ዶርትሙንድ ክኸይዲ መሪጹ ምስ ዶርትሙንድ ዕዉት ናይ ጸወታ ግዜ እናሕለፈን ከሎ ድማ ኣብ 2019 ብልቃሕ ናብ ሆላንዳዊት ክለብ ዳግማይ ዊለም ተሰጋጊሩ ክለቡ ብ30 መጋቢት 2019 አንጻር ፎርቱና ስታርድ ኣብ ዘካየደቶ ግጥም ከዓ አሌክሳንደር 3 ቅላዕ መውጻዕቲ ቀሊዑን 3 ጎል ከመዝግበን ብምኻሉ ኣብ ታሪኽ ሊግ ሆላንድ ሓድሽ ክብረ ወሰን ከመዝግብ ክኢሉ እዩ አሌክሳንደር ብዘይካዚ ኣብ 12 ግጥማት ሊግ ሆላንድ 12 ሸቶታት ዘቁጸረ ናይ ፈለማ ወጻዕተኛ ተጻዋታይ ዝብል ፍሉይ ክብሪ ብ19 ሚያዝያ 2019 ክረክብ ክኢሉ እዩ አሌክሳንደር ምዛና ሕጂ ክለቡ ኮይኑ ኣብ ዘካየዶ ዘሎ ጸወታታቱን እጹብ ድንቂ ዝኾነ ብቕዓት ኣብ ምንጽብራቕ ይዝርከብ ዘሎ ብፍላይ ኣብ ዝሓለፈ ለካቲት ጋንቱ ንሪያል ማድሪድ 4-3 ኣብ ዘረታዓትሉ ግጥም ላሊጋ አሌክሳንደር ክልተ ሸቶታት ብስሙ ድሕሪ ምዝጋበን ኣብ ሓንቲ ሸቶ ድማ ኢዱ ድሕሪ ምሕዋሱን ማዕከና ዜና እስጳኛ ውልዶ ኮኸብ ላሊጋ እናበላየን ክውድሶ ተሰሚዐን ኣባል ሃገራዊት ጋንታ ሽወደን ዝኾነ አሌክሳንደር ዕድመ እናወሰኸ ምስከደ ንሽወደናዊ ኮኸብ ኣጥቃዓይ ኢብራሂሞቪች ብምትካ ናይታ ሃገራዊት ጋንታ ዝበለጸ ኮኸብ ኣጥቃዓይ ከም ዝኸውን እዮም ብዙሓት ተንተንቲ ዝዛረቡ ዘለው ተቀዳዳማይ ብሽግለታ ናትናኤል ተስፋጽየን ምስ ኢጣልያዊት ክለብ ኣድሮኒ ውዕል ከቲሙ
ተቀዳዳማይ ብሽግለታ ናትናኤል ተስፋጽዮን ንክልተ ዓመት ዘጽንሖ ውዕል ምስታ ኣባል UCI ኮንቲነንታል ቲም ዝኾነት ኢጣልያዊት ክለብ ኣድሮኒ ትማል ዓርቢ ከም ዝኸተመ ነታ ክለብ ብምጥቃስ መርበብ ሓበሬታ ሳይክል ኒውስ ኣፍሊጡ ኣብ ኣስመራ ተወሊዱ ዝዓበየ ወዲ 21 ዓመት ናትናኤል ተስፋጽዮን ምስታ ኣባል UCI ኮንቲነንታል ቲም ኤንቲቲ ተሰሊፉ ኣብ ዘካየደ ውድድራት ልዑል ብቕዓት ከንጸባርቕን ዓወታት ክሓፍስን ጸንሐ ብሉጽ ተቀዳዳማይ እዩ እዚ ኸቲምዎ ዘሎ ውዕል ድማ ነቲ ተስፋ ዘለዎን ሓበን ኤርትራውያንን ዝኾነ ተቀዳዳማይ ናትናኤል ተስፋጽዮን ዓብ ዓወት ከም ዝኾነ እቲ ኣብ መርበብ ሓበሬታ ሳይክል ኒውስ ዝወጽሕ ጽሑፍ ወሲኹ ይገልጽ ብመሰረት ከቲምዎ ዘሎ ውዕል ናትናኤል ተስፋጽዮን ኣብ 2021 ከምቶም ካብ ዝሓለፉ ውሕዳት ዓመታት ጀሚሮም ናብ ዝለዓለ ውድድር ብሽግለታ ብምሕኳር ምስ ፕሮፌሽናል ጋንታታት ክጻወቱ ዝበቕዑ ተቀዳደምቲ ናትናኤል ብርሃኔ ኣማኑኤል ገብረ እግዚአብሔር ብንያም ግርማይን መርሃዊ ቅዱስን ብምዃን ምስታብ ደረጃ ዓለም ዓቢ ዝና ዘለዋ ፕሮፌሽናል ጋንታ ኣድሮኒ ክጻወት እዩ ኣብ ውድድራት 2020 ተኸታተልቲ ዓወታት ከም ዝተጎናጸፈ ዝንገረሉ ናትናኤል ተስፋጽዮን ኣብ ጋቦን ኣብ ዝተኻየደ ብUCI ዝስራዕ ውድድር ላ ትሮፒካሌ አሚሳ ቦንጎ ኣብ ናይ መድረኽ ውድድርን ኣብ ናይ መንስያት ምድብን ዓወት ከመዝግብ እንከሎ ብሓፈሻ ውጽኢት ድማ ኣብቲ ውድድር ካልኣይ ደረጃ ሒዙ ጸወተኡ ብዓወት ክዛዝም በቂዑ ብዘይካዚ ዝሓለፈ ዓመት ኣብ ዝተኻየደ ዙር ኤርትራ ካልኣይ ደረጃ ዝሓዘ ናትናኤል ተስፋጽዮን ኣብ ውድድር ዙር ሩዋንዳ 2020 እውን አንጸባረቐ ዓወት ኣመዝጊቡ ኣብ ዝሓለፉ ዓመታት ኣብ መንስያት ኣተኪርና ኣብ ዘካድናዮም ፕሮጀክት ውድድር ብሽግለታ ዘተባብዕ ውጽኢትና ረኺብና ሕጂ ከዓ ንትስፉ መንእሰይ ናትናኤል ተስፋጽዮን ብምፍራም ክንቅጽል ኢና ዝበለ ሓለቓታ ናትናኤል ዘፈረመቶ ጋንታ ሚስተር ጂያኒ ሳቢዮ ወዲ 21 ዓመት ኤርትራዊ ናትናኤል ተስፋጽዮን ምስ ጋንታ ኤንቲቲ ብምዃን ኣብዚ ዓመት እዚ ብቕዓቱ አንጸባሪቑን ዓወቱ ተጎናጺፍን እዩ መሳናት ተሰሊፉ ድማ ተመሳሳሊ ዓወት ክዓትር ትጽቢትና እዩ ክብል ንናትናኤል ምፍራሙ ዝተሰምዖ ሓጎስ ገሊጹ ኤርትራ ኣብ መዳይ ውድድር ብሽግለታ ኣብ ብሉጻት ፕሮፌሽናል ክለባት ተጠርኒፎም ብደረጃ ኣህጉራዊ ውድድር ዝጻወቱን ዓወታት ዘንጸባርቑን ብርክት ዝበሉ ፕሮፌሽናል ተጻወቱ ዘለዋ ኣፍሪቃዊት ሃገር ምዃና ድማ እቲ ሓበሬታ ኣብ መወዳእታ ይረድእ ሚኬል አርቴታ ክለቡ ከቢድ ብድሆ ይገጥማ ከም ዘሎ ተኣሚኑ ክለብ አርሰናል በሰንበት ምሸት አንጻር ሊድስ ገጢማ ብዘይነት ብድሕሪ ምፍለላያ ዘይተሓጎሰ አሰልጣኒ ሚኬል አርቴታ ጋንቱ ከቢድ ብድሆ ገጢማ ከም ዘሎ ከም ተኣመነ ተሓቢሩ እቲ ወዲ 38 ዓመት ስጳኛዊ አሰልጣኒ አስዒቡ ክለቡ ኣብ 5 ጸወታታት ፕሪሚየር ሊግ ሕጂ ንመበል ራብዓይ ግዜያ ብዘይነት ብተፈላለያ ከም ዘላ ብምልካት ገጢማ ዘሎ ሓያል ብድሆ ዘሻቅልን ኣዝዩ ዝተሓሳስብን ኮይኑ ከም ዘሎ አረዲዩ ኣብ ሰሜናዊ ማእከል ለንደን ትርከብ ክለብ አርሰናል ኣብ ፈለማ ሕዳር አንጻር ማንቸስተር ዩናይትድ ገጢማ ሓደ ባዶ ድሕሪ ምዕዋታ ክሳብ ሕጂ ሸቶ ምምዝጋብ ሓሪሙዋ ኣብ መዋጥር ከም ዘላ ይዝግለጽ ብዘይካዚ እታ ብዘጋነ ርእሲ ትጽዋዕ ክለብ ኣብ 3 ጸወታታት ፕሪሚየር ሊግ ስዕረት ክትቀስም እንከላ ኣብ 5 ድማ ብማዕረ ተፈላለያ ትርከብ ከምኡውን ብ4 ሕዳር ኣብ ልዕሊ ሺፊልድ ዩናይትድ ክልተ ባዶ ካብ እትዕወት ንድሓር ክሳብ ሕጂ ሸቶ ከተመዝግባ ይካለትን ዘላ ብድኻም ትምርሽ ምህላዋ ከይኣኽላ ድማ አንጻር ሊድስ ማዕረ ምፍላያ ብስእነት ሸቶ ክትሳቀየ ገይርዋ ኣሎ ድሕርቲ ጸወታ አሰልጣኒ አርቴታ ንማዕከና ዜና ዓዲ እንግሊዝ ኣብ ዝሃቦ ሓበሬታ ጋንቱ ኣብ ጸወታ ፕሪሚየር ሊግ ምዕባለ ኣብ መርኣይ ከቢድ ብድሆ ገጢሞ ከም ዘሎን ካብዚ ምውጻእ ድማ መሳርዓ ሓይላ ኣበርቲዓ ክሰርሕ ከም ዘለዋን ሓቢሩ ንሱ ኣስዒቡ ኣብዚ ምስ ሊድስ ዘካየድና ጸወታ ብዙሕ ሸቶታት ከነመዝግብ ዝግባአና እኳ እንተነበረ ከነመዝግብ ዘይምኽኣልና ግን ኣመና ዘተሓሳስብ እዩ እንተኾነ ክንስዕርን ኣብ ፕሪሚየር ሊግ ኣብቲ እንደልዮ ዝለዓለ ደረጃ ክንሓኩርን እንተዳ ኮይኑ ብዙሕ ሸቶታት ከነመዝግብ ከድልየና እዩ እዚ እንተዘይገርና ግን ሕልምና ከነተግብር ፍጹም ዝከኣል ኣይኮነን ኢሉ ከም ክለብ ንሓልፎ ዘለና መድረኽ ብሓቂ ውርደት እዩ ንዓና ሃሲና ዘሎ ድማ ድኽመት ተኸላኸልቲ ወይ ሕጽረት ኣጥቃዕቲ ዘይኮነስ ብነፍሲዩ ምዃን ኣብና ዘሎ ስለዚ ብሕጂ ኣብ ንገብሮም ግጥማት ግድን ክንስዕር ግባአና ብወገነይውን ካብ ዘለና ውድድር ብዝቀልጠፈ ወፂና ዓወት ንምንጽብራቕ ንተጻወተይ ክዕወቱ ከም ዘለዎም ክገብሮም ክብል ተዛሪቡ ኣብ ርእስታ ዘለታ ተወሰኸታ ከም ዝበሃል አርሰናል ዝገጥማ ዘሎ ስዕረትን ድኽመትን ከይኣኽላ ንናይ ክንፊ ተጻዋታያ ወዲ 25 ዓመት ኒኮላስ ፔፔ እውን ብሰንኪ ቀይሕ ካርድን ዝቕጽል 3 ጸወታታት ክትከስሮ ምዃና ተሓቢሩ አሰልጣኒ አርሰናል ሚኬል አርቴታ ማእከላይ ዳኛ ኣብ ልዕሊ ኒኮላስ ፔፔ ዝወሰዶ ብቀይሕ ካርድ ናይ ምብራር ስጉምቲ ቁኑዕ ከም ዝነበረ ተዛሪቡ አርቴታ እቲ ተጻዋታይ ዝፈጸመ ጌጋ ቅቡል ኣይነበረን ክብል ድሕሪ ምግላጽ ብሰንኪናቱ ምውጻእ አርሰናል ነጥቢ ተማቂላ ክትወጽእ ከም ዝተገደደት ብምረት ተዛሪቡ ኣብ 2019 ካብ ክለብ ሊለ ብ72 ሚልዮን ፓውንድ ዝተዓደገ አይቮሪያዊ ኢንተርናሽናል ተጻዋታይ ፔፔ ዝሓለፈ ሰንበት አንጻር ሊድስ እናተጻወተ ኣብ መበል 52 ደቂቕ ኩዕሶ ብርእሱ ካርም ክብል እንተኸላኸላይ ሊድስ ገጩ ምስ ሃርመዩ ብቀይሕ ካርድ ተባሪሩ ሓጸርቲ ዜናታት ስፖርት
ዳይሬክተር ክለብ ጁቬንቱስ ፋቢዮ ፓራቲሲ ኮኸብ አጥቃዓይታ ጋንታ ፖርቹጋላዊ ክርስቲያኖ ሮናልዶ ነታ ጋንታ ክገድፋ ይደልሎ እናተባህለ ዝናፈ ዘሎ ወረ ካብ ሓቂ ዝርሓቀ ከም ዝኾነ ገሊጹ እቲ በዓል ስልጣን ሮናልዶ ምስ ጁቬንቱስ ክቅጽል ምዃኑ ከረጋግጸልኩም ይደሊ ክብል ንጋዜጠኛታት ኣብ ዝሃቦ ጋዜጣዊ መግለጺ ወሲኹ ሓቢሩ ወዲ 35 ዓመት ሮናልዶ ምስታ ጋንታ ክሳብ 2022 ዘጽንሖ ውዕል እኳ እንተሃለዎ ጁቬንቱስ ግን ምስቲ ኣጋጢሞ ዘሎ ፊናንሳዊ ቅልውላው ነቲ ተጻዋታይ ዓመታዊ 31 ሚልዮን ዩሮ መሃያ ክትከፍሎ ስለ ዘየዋጻ ኣብ ፈለማ 2021 ክትሸጦ ተሓስብ ከም ዘላ ዘመልክት ወረዩ ብሰፊሑ ክናፈስ ጸኒሑ ማን ዩናይትድ ምስ ወደናዊት ክለብ IFK ኖርኪፖን ዝጻወት አይዛክ በርማን ንምፍራም ላዕን ታሕትን ኣብ ትብለሉ ዘላ እዋን ካብ ኢጣልያዊት ክለብ ጁቬንቱስ ሓያል ውድድር ገጢሟ ምህላው ጋዜጣ ሚረር ሓቢራ በዚ ድማ ማን ዩናይትድ ነቲ ወዲ 17 ዓመት አይዝላንዳዊ ተጻዋታይ ክትከስሮ ከም ትኽእል ይሕበር ኣሎ ብመሰረት ጋዜጣ ሚረር ማን ዩናይትድ መልቀቂ ዋጋ ናይቲ ተጻዋታይ ክሳብ 10 ሚልዮን ፓውንድ ከም ዝበጽሕ ተነጊሩ እኳ እንተሃለወ ንምፍራሙ ዝያዳ ጻዕሪ ትገብር ዘላ ጋንታ ግን ጁቬንቱስ እያ አሰልጣኒ ቶተንሃም ሆዜ ሞሪኖ ጋንቱ ኣብ ፕሪሚየር ሊግ ተካይዶ ዘላ ቅልስ ጽዋዕ ፕሪሚየር ሊግ ምዕታር ከም ዘይኮነ ድሕሪ ምዝራቡ ኣብ ደገፍቲ ታ ጋንታ ቁጣይ ኣላዓይሉ ሞሪኖ ነዚ ዝገልጽ ዘሎ ጋንቱ ብቀዳም ንማን ሲቲ ረቲዓ መሪሕነት ፕሪሚየር ሊግ ድሕ መሓዛዩ ንሱ ንጋዜጠኛታት ኣብ ዛባ ሓበሬታ ንሕና ዘውዲ ፕሪሚየር ሊግ ንኽንደፍእ ኣይኮንና ንቃለ ዘለና ንሕና ኣብ ነፍሲ ወከፍ ግጥም ተዓዊትናን ክንወፂና ንጽዕር ዘለና እዚ ኮይኑ ግን ኣብ ዝጽበየና ዘሎ ግጥማት ክንሰዓር ወይ እውን ማዕረ ክንፈላለ ንኽእል ኢና በዚ ምኽንያት ድማ ካብ መሪሕነት ፕሪሚየር ሊግ ክንወርድ ንኽእል ኢና ክብል ተዛሪቡ خلخلاي بارسلونا جيرارد بيكيو أبركوب زقاطمو مقداتي ننوح زبالة أوارح كاب صوتا كرع مهانو تحبيرو اتيو ود 33 عامت مكور سبانياو تخلخلاي غانتو زحالف قدا مس أتلتيكو مادريد أبزا كايدتو حدا ببادو تساعرت اللو قطميو أبتساقا ماي بركو تحريمو مهارمتو أزيو كبيد بمخان رما كسابنا حمشت أوارح زاكل كاب صوتا كإلا كقدد مخانو حكاين بارسلونا حبيروم مقلاي بيكيو كاب صوتا نتا أبلا ليغا تقاتا تالي سلسة سعرات أقاتموا أكبيد مواتر تركب بارسلونا توسخ حمام مرزم كينوا مهلاو يقلص علو زخبركن تخاتلتي زيناتات سبورت نلوم زدالنا لكم زيناتات سبورت ابزي تزازيملو اب قصالي كساب نراخب سلام